እዩ። ኣብ ልዕሊ ኩነታት ዝግለጽ ጎይታ ኣሎ። ክብሪ ንየሱስ ይኹን። ኣብ ዕልልታን ጭብጨባን ነዚ ጎይታ እዚ ይግብኦ ስለ ዝኾነ፣ ሓንሳብ በእጋርኩም ጠጠው ክትብሉለይ ክሓተኩም እየ። ካብ ዘለኹሞ ሓንሳብ ጠጠው በሉ። እግዚኣብሔር ይመስገን። ሃሌሉያ። ናይ ጎይትነቱ መንፈስ እናስተናገድና ንኣምላኽ ክብሪ እናሃብና ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ክብሪ ሃቦ ነዚ ኣምላኽ እዚ። ሃሌሉያ፣ ሃሌሉያ፣ ሃሌሉያ። ካብ ሞት ዝተንስአ ጎይታ ነምልኽ ህዝቢ ስለ ዝኾንና፣ ተጸዊዕና ዝወጻና ህዝቢ ስለ ዝኾንና፣ እግዚኣብሔር ዝሓላዊ ህዝቢ ስለ ዝኾንና፣ ድምጽኹም ኣስምዑ። እግዚኣብሔር ይባረኽ። ሃሌሉያ። ድምጽኹም ኣስምዑ። ሃሌሉያ። ኢየሱስ ጎይታ እዩ። ሰማያት ይስማዕ፣ ምድሪ ይስማዕ። ሃሌሉያ፣ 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 ሃሌሉያ። ክብሪ ንበካ ኣለና እግዚኣብሔር ኣምላኽ። ሃሌሉያ። ዓብዪ ኢኻ ንስኻ። ሃሌሉያ። ስልጡን ኢኻ ንስኻ፣ ስልጡን ኢኻ ንስኻ፣ ስልጡን ኢኻ ንስኻ። ሃሌሉያ፣ ሃሌሉያ፣ ሃሌሉያ። ኤልፑራ ሃዳማ ኬፖሴ ብሪኒ ሃላ ቦሬ በድያ። ክብሪ ነምጻልካ ኣለና እግዚኣብሔር ኣምላኸይ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ናይ እግዚኣብሔር ቃል ከምዚ ኢሉ፣ ኣብቲ መንፈስ ጎይታ ዘለዎ ኢሉ፣ ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ። ናይ ሓርነት ሓይሊ ኣሎ። ሃሌሉያ። ሎሚ ኣብ ክርስቶስ ኢየሱስ ዘለኩም ሓርነት እናሓሰብኩም ድምጽኹም ክተስምዑ ክሓተኩም እየ። እግዚኣብሔር ይባረኽ። ሃሌሉያ። ኣብ ማእከል ሓዊ ኮይኖም ምዝማር ካብ ከኣሉ፣ ኣብ ማእከል ሞት ኮይኖም ምዝማር ካብ ከኣሉ፣ ኣብ ማእከል ከቢድ ኩነታት ኮይኖም ድምጾም ከስምዑ ካብ ከኣሉ፣ ኣነ ንስኻን ንኽእል ኢና። ሃሌሉያ። ኢየሱስ፣ ሃሌሉያ። ተሓሪድካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽና ዝኾኑ ሰባት ዓዲግካሉ ኢኻ እሞ፣ ሎሚ ይግባኣካ ስለ ዝኾነ ነቲ ዓቢ ሽምካ ንውድሶ ኣለና። ሃሌሉያ። ሃሌሉያ። ንባርኸካ ኣለና ስለ ዝግባኣካ፣ ዓብዪ ስለ ዝኾንካ ነቲ ዓብዪ ሽምካ ንሰግድ ኣለና። እግዚኣብሔር ኣምላኽ፣ ከማኻ ዝበለ ኣምላኽ የለን። ካብ ጥንቲ፣ ካብ ዘመናት ናብ ዘመናት ከማኻ ዝበለ ድንቂ ኣምላኽ የለን እሞ ንባርኸካ ኣለና። በዚ ወጋሕታ፣ በዚ ረፍዲ እዚ ድማ እግዚኣብሔር ኣቦ፣ ኣብ ዙርያ መኣድኻ ክንእከብ ካባኻ ስለ ዝኾነልና፣ ሳህልኻን ምሕረትካን ስለ ዝሰዓበና፣ ሎሚ እግዚኣብሔር ኣቦ ደስ ኢሉና ነቲ ዓቢ ሽምካ ንውድሶ ኣለና። በትርኻን ምርኩስካን ስለ ዘጸናንዓና እግዚኣብሔር ኣምላኸ፣ ኣብ ኩሉ ኩነታትና ድማ ንስኻ ጣልቃ እናተኻ እግዚኣብሔር፣ ብየማን ግልጽ እንተበልና፣ ብጸጋም ግልጽ እንተበልና፣ ብቕድሚት ብድሕሪት እግዚኣብሔር ኣምላኸ ንስኻ መሊእኻ፣ ንስኻ ከቢርካ ትረአ ኣምላኽ ኮይንካ ስለ ዝተረኸብካልና ኣቦ ክብሪ ንህበካ ኣለና። እግዚኣብሔር ዝኣምላኹ ህዝቢ ብፁዕ እሞ እግዚኣብሔር ኣምላኸ ስለ ዝረዳእኻና ተመስገን። ነፍሲ ወከፍና እግዚኣብሔር ኣምላኽ ኣብዚ ዘለና፣ ካብዚ ቤት ወጻኢ ንዘለዉ ድማ እግዚኣብሔር ኣምላኽ ኣብ ዘለዎ ሓለዋኻ ዕዙዝ ስለ ዝኾነ፣ ሓይልኻ እግዚኣብሔር ኣምላኽ ስለ ዘይደኸመ፣ ሎሚ ድማ ክተናግፈና፣ ሎሚ ድማ ክተስግረና፣ ሎሚ ድማ ናብቲ ዝረኣኻዮ በረኽቲ ክተውጻና እግዚኣብሔር ንስኻ ከም ቀደምካ ህያው ኣምላኽ ስለ ዝኾንካ ተመስገን። ኣብ ሞት ህይወት ትሰኩዕ እግዚኣብሔር ኣምላኸ፣ ነቲ ዘሎ ህልው ጌርካ ትጽውዕ ኣምላኸ፣ ኩሉ ትኽእል ኣምላኽ፣ ኣብ ኩሉ ስፍራ ትርከብ ዓብዪ ኣምላኽ፣ ነቲ ዓብዪ ሽምካ ንውድሶ ኣለና። ኣንታ ንረድኤትና ብልዕልናኻ ኣብ ልዕሊ ደመናታትን ኣብ ልዕሊ ሰማያትን ዝተወጣሕኻ ዓብዪ ኣምላኽ እግዚኣብሔር፣ ሽምካ ንውድሶ ኣለና። ሽምካ ይኽበር። ጎይታ ኢየሱስ፣ ተሓሪድካ፣ ከካብ ዝነበረናዮ ጥፍኣት ኣውጺኻ፣ ሎሚ ናይ እግዚኣብሔር ኣቦ ካህናትን መንግስትን ክንከውን ዝሃረኻና ናይ ህይወትና ጎይታ ኢኻ እሞ ንባርኸካ ኣለና። ወኣምላኽ ሰማይ፣ ነዚ ሓቂ እዚ ክበርሃልና ብርሃን ስለ ዝኾንካልና እግዚኣብሔር ኣቦ ተመስገን። ኣብ ጸልማት ብርሃን ይብራህ ዝበልካ እግዚኣብሔር፣ ብርሃን ካብ ልዕልና ደሚቑ ስለ ዝተራእየ ተመስገን። ብዘየገድስ ናይ ጸላትና ጫው ጫው እግዚኣብሔር ኣምላኸ፣ ብዘየገድስ ናይ ጸላትና ላዕልን ታሕትን እግዚኣብሔር ኣምላኽ፣ ኣምላኽ ህድኣትና ንስኻ ኢኻ እሞ ሽምካ ይባረኽ። ስለ ነፍሲ ወከፍና ተመስገን። ስለዚ ግዜ እዚ ተመስገን። እግዚኣብሔር ኣምላኸ፣ ሎሚ ድማ ናይ በረኸትካ ሓይሊ ነፍሲ ወከፍና ክረኽበና ይጽሊ ኣለኹ። እግዚኣብሔር ንነፍሲ ወከፍና ከከም ዘድልየና ኮንካ ክትርከብ፣ ኣምላኽ ናይ መንፈስካ ሓይሊ ከበርትዓና እግዚኣብሔር ኣቦ ይጽሊ ኣለኹ። ኣብቲ ናይ ውሽጢ ሰብኩም ብሓይሊ መንፈሱ ክትብርትዑ ኢሉ ከም ዝጸለየ ባርያኻ እግዚኣብሔር ኣምላኸ፣ ሎሚ እቲ ናይ ውሽጢ ሰብና እግዚኣብሔር ኣምላኸ ብዘየገድስ ደጋዊ ኩነታት ምብርታዕ ኣምላኽ ክንብርትዕ በኢየሱስ ሽም ይጽሊ ኣለኹ። እግዚኣብሔር ዝቃወም ዘበለ ኩሉ ዝገብር ሓይሊ ጸልማት ብኢየሱስ ክርስቶስ ስም ዝተወቅዐ ክኸውን ይጸሊ ኣለኹ። ሎሚ ብኢየሱስ ክርስቶስ ስም ተጽዕኖ ዘበለ ይለዓል። ክፉእ ሓይሊ ጸልማት ብናዝሬት ኢየሱስ ሽም ይገፈፍ እብል ኣለኹ። ጸልማት ዘበለ ይገፈፍ እግዚኣብሔር ኣምላኽ። ኣብ ሙሉእ ሓርነት ኮይንና እግዚኣብሔር ኣምላኽ ክንመላለስ ረድኤት ክትረድኣና እጽሊ ኣለኹ። እግዚኣብሔር ኣምላኽ፣ እዚ ከተማ፣ እዚ ቦታ፣ ኣየራትና፣ ንፋሳትና ኩሉ ንስኻ ተቆጻጸሮ። ክብሪ ነቲ ዓቢ ሽምካ ይኹን። ብጎይታ ብኢየሱስ ክርስቶስ ስም ባርኸካ ኣለና። እልልታን ጭብጨባን ነዚ ኣምላኽ እዚ። ሃሌሉያ። ሃሌሉያ። ኣብ ዘለኹሞ ተቐመጡ። እግዚኣብሔር ይመስገን። ሃሌሉያ። ከመይ ኣለኹም? ከመይ ኣለኹም? ጎይታ ይባረኽ። ኣነ ከመስግን ዝገብረኒ ብዙሕ ኩነታት ኣሎ። ርግጸኛ እንተ ንሕተት ከኣ ኩላትና ምኽንያት ኣለና ንኣምላኽ ክነመስግኖ። በዚ ረፍዲ እዚ ብህይወት ዘንበረና እግዚኣብሔር ስሙ ይባረኽ። ክብሪ ንየሱስ ይኹን። ስለ ዝረኣኹኹም ደስ ኢሉኒ ኣሎ። ኣምላኽ ኩነታትና ክቕይሮ እዩ። ኣሜን። ክብሪ ንየሱስ ይኹን። ኩሉ ነናቱ ዝኾነ መድረኽ ኣለዎ። እግዚኣብሔር ኣምላኽ ድማ ሓድሽ መድረኽ ከኣ ኣለዎ። እግዚኣብሔር ይባረኽ። ክብሪ ንየሱስ ይኹን። ሎሚ ናይ ቃል እግዚኣብሔር ሓይሊ ኣብ ህይወትና ስለ ዝተፈጸም፣ ብቐትሪ ፀሓይ ኣይወቕዓካን ኢሉ፣ ብለይቲ ድማ ወርሒ ኣይወቕዓካን እዩ። ምኽንያቱ ኢሉ እግዚኣብሔር ኣምላኽካ ኣብ የማነይቲ ኢድካ እንታይ ካ ኢሉ? ጽላልካ እዩ። እስኪ በሉ፣ ጽላል ኮይንና እግዚኣብሔር። ገገሊኡ ኣይርድኣናን እዩ፣ ገገሊኡ ግን መብዛሕትኡ ግን ይርድኣና። እግዚኣብሔር ኣምላኽ ጽላል ስለ ዝኾነና፣ ናይ ፀሓይ ሓይሊ ዝቐትል ሓይሊ ስለ ዘይረኽበካ፣ ናይ ወርሒ ሓይሊ ቀትለካ ዝኽእል ስለ ዘይረኽበና እግዚኣብሔር ይመስገን። ብፀሓይ ዝተመሰለ ንሰብ ከጠቅዕ ዝኽእል ነገር ስለ ዘይረኸበካ፣ ብወርሒ ዝተመሰለ ብቐትሪ ብለይቲ ዝውርወር ዘበለ ክረኽበካ ስለ ዘይከኣለ እግዚኣብሔር ኣምላኽ ጽላልካ ስለ ዝኾነ ጥራይ እዩ። ኢየሱስ ጎይታ እዩ። ሓንሳብ ኣስምኹኒ በጃኹም፣ ኣስምኹኒ። ኣሜን እስኪ በሉ፣ ኣሜን እስኪ በሉ። ዝበሃል ስለ ዘለኒ ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ይባረኽ። መጽሓፍ ቅዱስ ዝሓዝኩም ካብ ግብሪ ሃዋርያት ምዕራፍ 12 ሓቢርና ክንካፈል ኢና። እግዚኣብሔር ይመስገን። ሎሚ መልእኽቲ ኣለኒ፣ መልእኽቲ ኣለኒ። እግዚኣብሔር ይመስገን። ሃሌሉያ። ምዕራፍ 12። ሃሌሉያ። ግብረ ሃዋርያት ምዕራፍ 12። ሃሌሉያ። ከምዚ ይብል፣ ብየሱስ ክርስቶስ ስም ከንብበ። በቲ ዘመንቲ ንጉስ ሄሮዶስ ኣብ ሓያሎ ካብታ ማሕበር ክፉእ ክገብሮም ኢዱ ዘርግሐ። ንያዕቆብ ሓው ዮሃንስ ከኣ ኣሰየፎ። እዚ ንኣይሁድ ባህ ከም ዘበሎም ምስ ረኣየ ድማ ወሲኹ ንጴጥሮስ ሓዞ። ቅነ በዓል ቅጫ ኸኣ ነበረ። ምስ ሓዞ ኸኣ ናብ ቤት ማእሰርቲ ኣተዎ። ድሕሪ ፋስጋ ናብ ህዝቢ ከውጽኦ ደልዩ፣ በበርባዕተ ኮይኖም ክሕልውዎ ንኣርባዕተ መደብ ዓቀይቲ ኣሕሊፉ ሃቦ። ጴጥሮስ ከምዚ ኮይኑ ኣብ ቤት ማእሰርቲ ይሕሎ ነበረ። እታ ማሕበር ግና ምእንትኡ ኩሉ ሳዕ ናብ ኣምላኽ ትጽሊ ነበረት። ሄሮድስ ከቕርቦ ምስ ሓሰበ፣ በታ ቅድሚኣ ዘላ ለይቲ ጴጥሮስ ኣብ መንጎ ክልተ ዓቀይቲ ደቂሱ ነበረ። እቶም ሓለውቲ ኸኣ ኣብ ኣፍ ደገ እቲ ቤት ማእሰርቲ ኮይኖም ይሕልዉ ነበሩ። እንሆ ኸኣ መልኣኽ እግዚኣብሔር ኣብ ጥቕኡ ደው በለ። ኣብታ ቤት ማእሰርቲ ብርሃን በርሀ፣ ንጴጥሮስ እውን መሰንገሊኡ ተንከዮ። ቀልጢፍካ ተንስእ ኢሉ ኣበራበሮ። እቲ መቑሕ ድማ ካብ ኣእዳዉ ወደቐ። እቲ ምዕራፍ ኩሉ ኣብ ገዛና ኮይንና ክነንብቦ ኢና። እግዚኣብሔር ይመስገን፣ ግዜና መታን ኣብኡ ኣብ ምንባብ ከይውድኦ። ግን እቲ ዋና ነገሩ እንታይ እዩ? ጸላኢ ኣብ ልዕሊ ማሕበር ክርስቶስ ብነድሪ ብሓይሊ ከም ዝተስአ፣ ኣብ ዙፋኑ ግን ኣምላኽ ኣማልኽቲ ጎይታ ጎይቶት ግና ተቐሚጡ ኣሎ። ንነገራት ዝቆጻጸር ኣምላኽ፣ ብዘይ ፍልጠቱ ድማ ብዘይ ምኽሩ ድማ ፈጺሙ ፈጺሙ ዝኸውን ነገር ከም ዘየሎ ፈሊጡ ኣብ ዙፋኑ ዝተቐመጠ ኣምላኽ ኣሎ። ግን ሄሮዶስን ናቱ ቅድሚኡ ዝነበሩ ዓሌቱን ምቕታል ልማዶም፣ ደም ምፍሳስ ልማዶም ዝገበርዎ፣ ቀደም ቀደም ናይዚ ሰብኣይ እዚ ዘርኡ ንየሱስ ክርስቶስ ብህፃኑ ከሎ መታን ክረኽቦ ክብል ንኣሽሓት ህፃውንቲ እንታይ ዝገበረ እዩ? ዝቐተለ እዩ። ዘመዱ፣ ቤተሰቡ፣ ርሑቕ ናቱ ዘበለ። ሕጂ ድማ ኣብታ ማሕበር ክርስቶስ እንታይ ገይሩ ኣሎ? ብነድሪ ተሲኡ ኣሎ፣ ብቁጥዓ ተሲኡ ኣሎ። ከጥፍኦም፣ ዲስኤብል ክገብሮም፣ ዲስትሮይ ክገብሮም ተላዒሉ ኣሎ። ተራ ምልዓል ኣይኮነ፣ ተራ መከራ ከይመስለኩም። እዚ መከራ እዚ ጀሚሩ ዘሎ በቶም ኣዕኑድ ናይ ቤት ኣምላኽ፣ ብበዓል ጴጥሮስ፣ ብበዓል ያዕቆብ፣ ብበዓል ዮሃን፣ በቶም መራሕቲ ናይ ቤት ኣምላኽ። ምኽንያቱ ነቲ ጓሳ እወቆ፣ እተን ኣባጊዕ ድማ ፋሕ ይብላ ስለ ዝኾነ እቲ ካልኩሌሽን፣ እዚ ሰብ እዚ ተላዒሉ ኣሎ። ድማ ከምዚ ክገብር ድማ ዝደፋፍኦ፣ ሓይሊ ዝህቦ፣ ኤንከሬጅ ዝገብሮ ነገር ተላዒሉ። እቶም ኣይሁድሲ ከምኡ ብምግባሩ ይሕጎሱ ስለ ዝነበሩ። ትፈልጡ ዲኹም፣ ብዙሕ ግዜ 90 ሚእታዊት ናትና ጸላኢ ዲያብሎስ ከም ዘይኮነ፣ ናትና ጸላኢ ኣብ ጥቓና ዘሎ ሓውና እዩ። ዘይተረድኦ ኣብ ጸልማት ዝመላለስ ሰብ ናትካ ጸላኢ እዩ። ምኽንያቱ እዞም ሰባት እዚኣቶም ደቂ እስራኤል እዮም፣ ኣይሁድ እዮም፣ ሰቦም እዮም፣ ዘመዶም እዮም፣ ቤተሰቦም እዮም። ግን ሄሮዶስ ክስይፎም ከሎስ ደስ ይብሎም። ሎሚ ካብዚ ክንወጽእ ኢና። ኣሜን ዶ? ኣሜን ኣይትብለንን ዲኻ? ሓውና ክንተሓሓዞ ከለና፣ ምስ ሓውና ክንላገብ ከለና፣ ጸላኢ ዕድል ኣይረክብን እዩ። ኢየሱስ ክርስቶስ ጎይታ እዩ። ግን ናይ መጽሓፍ ቅዱስ ታሪኽ፣ ናይ ታሪኽ ኣምላኽ ግና ክንሪኦ ከለና፣ ናይ እግዚኣብሔር ህዝቢ፣ ብእግዚኣብሔር ዝተሰመየ ህዝቢ ግና እንታይ ይገብር ይመስልኩም? ይብርትዕ ይገብር ስለ ዝኾነ፣ ብዘጽበበሎም መጠን እቲ ህዝቢ እናጫጭሐ፣ እናበዝሐ፣ እናሸፈነ ምድሪ እናኸደነ ዝኸይድ ህዝቢ ደኣ እምበር መከራ ዝህምኾ ህዝቢ ኣይኮነን። ኣሜን ኣይትብልን ዲኻ? ኢየሱስ ክርስቶስ ጎይታ እዩ። ሃሌሉያ። ክሰይፉ፣ ክሰይፉ ደስ ዘብል ነገር ግን እንታይ ኣሎ መሲልኩም? ናይ ሎሚ ኣርእስተይ እዚ ክኸውን ደስ ዘብለኒ ነገር እዩ። ኣምላኽና ይመጽእ እሞ ስቕ ኣይብልን እዩ። እዛ መዝሙረ ዳዊት ኢና ንረኽቦ፣ እዛ ምዕራፍ 50 ኣሎ። ግን ነዚ ጉዳይ እዚ፣ ነዚ ኣርእስቲ እዚ ዝኾነለይ እዚ ጥራይ ኢለ ስለ ዝሓሰብኩ፣ ኣምላኽና ይመጽእ ስቕ ድማ ኣይብልን እዩ። ስለዚ ኣብ ከቢድ ከም ዝኣመሰለ ኩነታት ኣለዉ። እግዚኣብሔር ክመጽእ ከሎ፣ እግዚኣብሔር ካብ ዝመጽኣሉ ኣድራሻ የብሉን። እግዚኣብሔር ክመጽእ ማለት እንታይ መሲልኩም? ርእሱ ክገልጽ ከሎ እዩ። ምኽንያቱ ንሱ ኣብ ኩሉ ስፍራ ስለ ዝርከብ፣ ኣብ ዝሎ፣ ኣብ ትሎ፣ ኣብ ላዕሊ ኣሎ፣ ኣብ ታሕቲ ኣሎ፣ ኣብ መዓሙቕ ኣሎ፣ ኣብ ኩሉ ኣሎ። ኣብ መዓሙቕ ስፍራ እግዚኣብሔር ኣሎ፣ ግን ብቁጥዓ እዩ እግዚኣብሔር ኣብኡ ዘሎ። ንጸላእቱ ምእንታን ክብቀል እግዚኣብሔር ብቁጥዓ ኣብ መዓሙቕ ኣሎ፣ ኣብ ሲኦል ኣሎ፣ ኣብቲ ሰይጣን ዘለዎ ስፍራ ኣሎ። እግዚኣብሔር ብቁጥዓ እዩ ኣብኡ ዘሎ። ምሳና ድማ እግዚኣብሔር ብምሕረት ኣሎ። ምስ ሰብ ድማ እግዚኣብሔር ብፍቕሪ ኣሎ። ስለዚ እግዚኣብሔር ይመጽእ ክንብል ከለና እግዚኣብሔር ርእሱ ይገልጽ። እሱ ክኸብር ክትስእ ከሎ፣ ክብሩ ኣብ ማእከል ህዝቡ ከግህድ ከሎ፣ ናቱ ተግባር ክግለጽ ከሎ እግዚኣብሔር መጺኡ ይበሃል። እግዚኣብሔር ኣሎ ይበሃል። ስለዚ እግዚኣብሔር እምበር ኣብታ ኣብ መጥቃዕቲ ዘላ ማሕበሩ እንታይ ኮይኑ ኣሎ? እግዚኣብሔር ኣምላኽ ዓይኑ ከፊቱ ይርኢ ኣሎ፣ ኣብ ዙፋኑ ኣሎ። ምድሪ ትናወጽ ደኣ እምበር እግዚኣብሔር ኣምላኽ ኣብ ዙፋኑ ስለ ዘሎ ማሕበሩ እናደቀቐት ኣይትደቅቕን እያ። እግዚኣብሔር ይመስገን። ኣምላኽ ክመጽእ ከሎ ከምዚ እዩ ዝኾን። ናይ መጀመርታ ነገር እግዚኣብሔር ንህዝቡ ናይ ጸሎት ቅብኣት ትንክፎ። ጸላይ ካብቲ ህዝቢ ንኻልእ ወረ ክሳዕ ዝስእን፣ ንኻልእ ሓይሊ ክሳዕ ዝስእን፣ ንኻልእ ዝኸውን ግዜ ክሳዕ ዝስእን እግዚኣብሔር ኣብ ውሽጢ ህዝቡ ናይ ጸሎት ሓይሊ የእቱ። እዚ ጸሎት እዚ ተራ ጸሎት ኣይኮነን። ተራ ጸሎት ኣይኮነን። ዝጽልይዎ ዘለዉ ሓይሊ ዘሎ ብመንፈስ ኣምላኽ ዝተደሪኾም ርኢኹም። ቅድሚ እዚ እዋን እዚ እንታይ ኮይኑ ኣሎ? ያዕቆብ ተሰይፉ ኣሎ። እቲ ቤት ኣምላኽ ብሓዊ ክውቃዕ ነይርዎ፣ ክጃጅው ነይሮም፣ ፈርሁ ነይሮም። ምኽንያቱ ቀሊል ሰብ ኣይኮነን ተሰይፎም ዘሎ፣ ቀሊል ሰብ ኣይኮነን ንሞት ተፈሪዱ ዝዳሎ ዘሎ፣ ዓቀይቲ ዘሎ። ብሓዘን ክጃጁ ክፈርሑ ነይርዎም። ነገር ግን እግዚኣብሔር ኣምላኽ ክመጽእ ስለ ዝኾነ፣ ክሰርሕ ስለ ዝኾነ፣ ቅልጽሙ ተዘርጊሓ እሞ ዝኽልክላ ድማ ስለ ዘየለ፣ ኣቐዲሙ እግዚኣብሔር ክገብር ብናይ ጸሎት ሓይሊ ይመልኦ እሞ፣ እቲ ሰብ ንዓጸሊ ከይበልካዮ ብናይ ጸሎት ሓይሊ ተደሪኹ ይጽሊ። ቃላት መሊእኒ እሞ እቲ ኣብ ውሽጠይ ዘሎ መንፈስ ይድርኸኒ ኣሎ ክብል ይጅምር፣ ይጽሊ። ወእግዚኣብሔር ኣምላኸ፣ ከምቲ ኣብ ኣቦና ያዕቆብ ዝኾነ፣ ከምኡ ኣብዚ ሰብ እዚ ኣይኹን፣ ብኢየሱስ ክርስቶስ ስም ይኽልክሎ ኣለኹ ናይ ሞት ሓይሊ እናበለ ናይ እግዚኣብሔር ስልጣን እናልዓለ ክጽሊ ይጅምር። እግዚኣብሔር ክመጽእ ከሎ ናይ መጀመርታ እንታይ ይኸውን? ህዝቡ ብናይ ጸሎት ሓይሊ ይምላእ። ኣሜን ዶ ክሰምዕ? ኣሜን ዶ ክሰምዕ? ምኽንያቱ ጸሎት ሓይሊ ኣለዎ። ጸሎት ንሰማይ ምስ ምድሪ ዘራኽብ ድልድል እዩ። It's communication with God. ምስ መንፈስ ኣምላኽ ኮሚኒኬት ንገብረሉ። እግዚኣብሔር ኣምላኽ ሰማይሲ ምሳና ኮይኑ ክዓይ ስለ ዝደሊ ነቲ ህዝቡ ብናይ ጸሎት ሓይሊ የለዓዕሎ። ጸሎት ዘይተጸለየ እሞ እግዚኣብሔር ዝተገለጸሉ ኩነታት ኣርእዩኒ የለን። ጸሎት ዘይተገብረ፣ ዘይተባህለ፣ ብርኪ ዘይተኸፈለ እሞ እግዚኣብሔር ዝተጋህደሉ ኩነታት መድረኽን የለን። እግዚኣብሔር ኣምላኽ ብጸሎት ዝሰርሕ ኣምላኽ እዩ። ኣቤት ንጸሎት ዝተንበርከኻ ኣብራኽ ክንደይ ብሩኻት እየን። ኣቤት ንጸሎት ዝተኸፍተ ኣፍ ክንደይ ብሩኻት እየን። ምኽንያቱ እግዚኣብሔር ምስኦም ስለ ዘሎ። ስለዚ እታ ማሕበር ትጽልላ። እንታይ ዓይነት ጸሎት ይመስልኩም? ስቕ ኢልካ ጸሎት ኣይኮነን። ስቕ ኢልካ ጸሎት ኣይኮነን። ጸሎት ሓደ ካብቲ ናይታ ኣብቲ ግዜ እቲ ዝነበረት ማሕበር ሓደ ካብቲ ሱር መሰረታ እዩ። ብጸሎት፣ ብሕብረት ኣሕዋት፣ ብምቑራስ እንጌራ፣ ብትምህርቲ ሃዋርያት እንታይ ገይሮም ነይሮም? ሓቢሮም ይነብሩ ነበሩ። ሓደ ካብቲ ኣዕኑድ ናይታ ቤተክርስትያን ናይ ጸሎት ሓይሊ ነይሩ። በቲ ጸሎት ተልካ ናይ መጀመርታ ቤተክርስትያን ኢኻ ትረክብ ማለት እዩ። እግዚኣብሔር ይመስገን። ኣምላኽ ሰማይ ኣብ ኩሉ እዋናት ኣብ ማሕበሩ ናይ ጸሎት ሰባት ኣለዉ። ዋጋ ዝኸፍሉ፣ ዝንብርከኹ፣ ዝጎዩ፣ ንኣምላኽ ዝጽውዑ፣ ናይ እግዚኣብሔር ድሌት ዝደልዩ፣ ናይ እግዚኣብሔር ዓየይቲ፣ ናይ እግዚኣብሔር ኣብቲ ነቓዕ ጠጠው ዝብሉ ሰብ ኣለዎ እግዚኣብሔር። ክብሪ ንየሱስ ይኹን። ስለዚ ኣምላኽ ይመጽእ እሞ ስቕ ኣይብልን። ናይ መጀመርታ ንህዝቡ ይኣኻኽቦ እሞ ብጸሎት ሓይሊ ክለዓዓል ይገብሮ። እታ ማሕበር እንታይ ትገብር ነበረት? ንገሩኒ እስኪ እንታይ ትገብር ነይራ? ትጽሊ ነይራ። ትጽሊ ነይራ። ሓደ ኣርእስቲ ጸሎት፣ ዎ እግዚኣብሔር ኣምላኽ፣ ሎሚ ኣብ ኣፍ ሞት ዘሎ ሰብ ካብ ሞት ክተውጽኦ ይከኣለካ ስለ ዝኾነ፣ ኢድካ ዘርግሕ እግዚኣብሔር ኣምላኽ። ክፉእ ኣይሰልጥን፣ ጸላኢ ኣይሰልጥን። ናቶም ጸሎት ግርም ይብለኩም እዩ። ጴጥሮስ ካብ ማእሰርቲ ካብ ሞት ድሒኑ እዩ። እቲ ክቐትሎ ዝሓሰበ ሄሮድስ ግን ኣብ መጠረሽታ ንረኽቦ ኢና፣ ሞይቱ እዩ። ጥዑይ ኣማውታ ድማ ከይመስለኩም። ንኣምላኽ ክብሪ ምሃብ ስለ ዘይፈልጥ፣ ንኣምላኽ ክብሪ ክህብ ስለ ዘይደሊ፣ ናይ እግዚኣብሔር መልኣኽ ክቐጽዖ ከሎ እሞ ኮፍ ኢሉ ከሎ ኣብቲ ዙፋኑ፣ ነቲ ዙፋን ዝሃቦ እግዚኣብሔር ምዃኑ ረሲዑ ሲ ክዕበ ጀሚሩ። እግዚኣብሔር ኣምላኽ ድማ ክቐጽዖ ከሎ፣ ክመውት ከሎ፣ ሓሲኹ ክመውት ከሎ፣ ንኣምላኽ ዝጸውዐ ሰብ ግና ኣይሓፈረን። እሞ ጸሎት እንድሕር ዝሰምዕ ኮይኑ፣ ነዞም ሰባት እዚኦም ጸልዮም ንጴጥሮስ ድማ ኣምላኽ ከናግፎ ዋጋ ክኸፍሉ ኣይከኣሉ። ንምንታይ ደኣ ያዕቆብ ካብ ሞት ክወጽእ ዘይከኣለ? ኣብቲ ናይ እግዚኣብሔር ስራሕ ኣይንኣቱን። ሰብ ሰዓቱ እንተ ደኣ ኣኺሉ፣ እግዚኣብሔር ጻድቕ እዩ። ከመይ ገይሩ ከም ዝወስዶ ናትና ስራሕ ኣይኮነን። እግዚኣብሔር ኣምላኽ ግና ጸሎት ይሰምዕ እዩ፣ ጣልቃ ድማ ይኣቱ እዩ። ክብሪ ንየሱስ ይኹን። ያዕቆብ ስርሑ ወዲኡ ክኸውን ኣለዎ። ምኽንያቱ ብዘይ ፍቓድ እቲ ኣብ ሰማይ ዘሎ ኣቦና ሓንቲ ጸጉሪ እኳ ክትወድቕ ኣይትኽእልን እያ። ሓንቲ ጸጉሪ ካብ ጸላም ናብ ጻዕዳ ክትቅየር ትከኣላ፣ ወይ ካብ ጻዕዳ ናብ ጸሊም ክትቅየር ይከኣላ፣ ወይ ካብ ብዙሕ ናብ ውሑድ ከምዘን ኮይነን ዘለዋ ጸጉሪ ክኸውን ይከኣል። ይከኣል ድዩ? ኦ፣ በስመ ኣብ ወመንፈስ ቅዱስ። ኣለኹም ዶ? ኢየሱስ ጎይታ እዩ። ብዘይ እቲ ኣብ ሰማያት ዘሎ ኣቦኹም ካብ ጸጉሪ ርእስኹም እኳ ሓንቲ ክትረግፍ ኣይከኣላን እዩ። እዚ ሰብ እዚ ከምኡ እዩ። ኣምላኽ ክወስዶ ስለ ዝፈተወ ከይዱ። ግን ኣምላኽ ክመጽእ ከሎ፣ ስርሑ ክሰርሕ ክደሊ ከሎ፣ ከቢዱ ክረአ ክደሊ ከሎ፣ ሓይሉ ከርኢ ክደሊ ከሎ፣ እግዚኣብሔር ንህዝቡ ብናይ ጸሎት መንፈስ፣ ብናይ ምህለላ መንፈስ እንታይ ይገብር? የነቓቕሕ። ክብሪ ንጎይታ ይኹን። ካልእ ትሕት ኢልና ነንብቦ። ኣምላኽ ክመጽእ ከሎ፣ ክሰርሕ ከሎ፣ ኣብ ውሽጢ ህዝቡ ብውልቂ ይኹን ብደረጃ ማሕበር እንታይ ይገብር? ሰላም ኣብ ውሽጢ የቐምጥ እዩ። ኪኖ ኣእምሮና ካልኩሌት ገይሩ ምዕራፍ ይግባኣኒ ናብ ዝብል መደምደምታ ክበጽሕ ኣብ ዘይከኣለሉ ኩነታት፣ ኪኖ ኣእምሮና ክሓስቦ ዝኽእል ነገር ኣብ ውሽጢ እቲ መለኮታዊ ሰላም ግና የቐምጦ። ርኢኹም፣ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ ምስ በለ እንታይ ኢሉ? ኣምላኽ እንታይ ኢሉ? ጠባይ ኢሉ። ደሓር እንታይ ኢሉ? ንልብኹምን ሓሳብኩምን ብክርስቶስ ኢየሱስ ገይሩ እንታይ ክገብሮ ኢሉ? ክሕልዎ እዩ። እስኪ በሉ። ክሕልዎ እዩ። እንታይ ዝገብር እግዚኣብሔር መሲልኩም? ከቢድ ኩነታት ኣብ ዙርያኻ ይመጽእ እሞ፣ ግን ንልብኻን ሓሳብካን እንታይ ይገብሮ? ይሕልዎ። ብኻልእ ዘረባ ናይ እግዚኣብሔር ሰላም፣ መለኮታዊ ሰላም፣ ናይ ላዕሊ ሰላም፣ ብምስላጥን ብምስኻዕን ክርከብ ዘይከኣል ሰላም እንታይ ይገብር? ኣብ ውሽጥኻ ይቐምጥ። ራእይዎ፣ እዚ ሰብ እዚ እንታይ ገይሩ መሲልኩም? ትሕት ኢልና ድሕርናዮ፣ ጴጥሮስ ክንደይ ሰባት ይሕልዎ ነይሮም መሲልኩም? በበርባዕተ፣ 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 በበርባዕተ። ክንደይ እዮም? 16 ንሓደ ሰብኣይ። ብራዘር፣ መንግስቲ ኣምላኽ ወኪሉ ኣሎ። ቀሊል ሰብ ኣይኮነን እዚ። 16 ንሓደ ሰብ ድማ ኸዓ ከም ገለ ከየምልጦምሲ ሓደ ኢዱ ምስ ሓደ ዓቀይታይ፣ ሓደ ኢዱ ድማ ምስ ሓደ ኣሲሮምሲ በቃ ከመይ እሞ ክሓክኽ ተበለ እኮ I wanna scratch ኣይክእልን እዩ። ሞቆ ብሞቆ። ጸላኢ ከመይ ከም ዝፈርሓኩም ትፈልጡ ዲኹም? ጸላኢ ይፈርሓኪ እዩ። ካብዚኣ ጥራይ ትንቀሳቐስ፣ ካብዚኣ ከይትንቀሳቐስ። ትዝክርዎ ዲኹም? ትዝክርዎ ዶ? ኣብ ግብጺ ናይ እግዚኣብሔር ሓይሊ ምስ ተገለጸ፣ እግዚኣብሔር ምስ ቀጥቀጦም፣ ምስ ቀጥቀጦም፣ ምስ ቀጥቀጦም፣ ብክንደይ መዓት ምስ ዋረዶም፣ መጠረሽ፣ ኪዱ ኢልዎም፣ ኪዱለይ፣ በቃ፣ ኪዱ ግን ኢልዎም። ርሑቕ ግና ከይትኸዱ ኢልዎም። ርሑቕ፣ ርሑቕ ከይትኸዱ በቃ። በቃ፣ እቲ ክንገብሮ ኢና ትብልዎ ዘለኹም መስዋዕቲ ንኣምላኽኩም ገለ ኪዱ ግበሮ፣ ግን ርሑቕ ከይትኸዱ ኢልዎም። ኖ! ንሕና ኣርሒቕና ኢና፣ ኣርሒቕና ኢና ንኸይድ። ኣርሒቕና እስኪ በሉ። ስቕ ኢሉ ኣብቲ ከባቢ፣ ኣብቲ ኣብኡ ጥራይ ክመጽእ ከሎስ መታን ክረኽቦም ኢሉ እዩ። ኖ። ክርስትና ህይወት ካብ ናይ መንግስቲ ዲያብሎስ ምስ ወጻኻ፣ ኣርሒቕካ ናብ ኣምላኽ ኣቢልካ ኢኻ ትኸይድ። ኣርሒቕካ ናብ ምስዋር ኣምላኽ ኢኻ ትስወር ዘለካ። ኣርሒቕካ ናብቲ ዓሚቕ ኣቢልካ ኢኻ ክትገፍፍ እንድሕር ከይድካ፣ ኣብቲ ጫፍ ጫፍ እንድሕር ኢልካ፣ በዓል ውንጅር፣ በዓል ዕንቁብሪ፣ መን እዩ ሽማ? በዓል ዕንቁርዖ፣ በዓል ገለ ኣብኡ ነናእሽቱ ገለ ኢኻ ትሓፍስ። ኣብኡ ክትገፍፍ እንድሕር ከይድካ፣ ዓሙቕ ኣቢልካ፣ ኣብቲ ውሽጢ፣ ኣብቲ ንየማን ኣቢልካ፣ ውሽጢ ትኸይድ፣ ሽዑ ዓሳታት ኣሎ። ክብሪ ንየሱስ ይኹን። ክርስትና ህይወት ከምኡ እዩ። ኣዕሚቕካ ተዘይከድካ፣ ኣብቲ ቀረባ ቀረባ ሓደጋ ኣለዎ። ክብሪ ንየሱስ ይኹን። ስለዚ እግዚኣብሔር ኣምላኽ ብኽብሪ ምሳኻ ስለ ዘሎ፣ ምሳኺ ስለ ዘሎ፣ በዚ ምርዳእ እዚ ናብቲ ማዕሞ ናይ ቃሉ፣ ናብቲ ናይ ማዕሞ ናይ መንፈሱ እናኣተኻ፣ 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 ንዓለማዊ ነገር ግዜ ክሳዕ ትስእን እናኸድካ ክትከይድ ከለኻ፣ ንስኻ ሓደጋ ኢኻ ንመንግስቲ ዲያብሎስ። ስለዚ ጴጥሮስ ናይ እግዚኣብሔር ሰብ ድማ ካብታ መንፈስ ቅዱስ ናባኻትኩም ከይወረደ፣ ካብ የሩሳሌም ከይትወጹ፣ መንፈስ ኣምላኽ ኣብ ልዕልኹም ምስ ወረደ ግና፣ እንታይ ክትገብሩ ኢኹም? ኣብ የሩሳሌም፣ ኣብ ሰማርያ፣ ኣብ ይሁዳ፣ ክሳዕ ወሰን ምድሪ መሰኻክረይ ክትኮኑ ኢኹም ካብ ዝበሎም ቃል ጀሚሩ፣ መንፈስ ኣምላኽ ድማ ከምቲ ቃል ተስፋ ኣቦ ናብ ልዕሊኦም ምስ ወረደ፣ ብሓይሊ መንፈስ ድማ ምስ ተመልኡ፣ ንኻልኦት ሰባት ድማ ክዛረቡ፣ ወንጌል ክሰብኩ፣ ብኣሽሓት ዝቑጸሩ ድማ ናብታ ማሕበር ክውሰኹ ክሳዕ ዝኽእሉ፣ ኣብ ዝኸድዎ ዘበለ ኩሉ ድማ እግዚኣብሔር ምስኦም ስለ ዝነበረ፣ ሰይጣን ዝኣሰሮም፣ ሰይጣን ዝሰዓሮም ዘበለ ድማ ብየሱስ ክርስቶስ ስም እናናገፉ ከናግፉ ከለዉ፣ ስራሕ ኣምላኽ ብሓይሊ ክደፍኡ ከለዉ፣ ዲያብሎስ ኣብ መላእ እታ ሃገር ኣይደቀሰን፣ ቀጥቀጥ ክሳዕ ዝብል። ህዝቢ ከምዚ ተኣሲሩ ኣሎ። ግን ኣምላኽ ይመጽእ እሞ ስቕ ኣይብልን እዩ። እንታይ ከም ዝኾነ ረኣይዎ። ጴጥሮስ እንታይ ኮይኑ? ጽባሕ እኮ ክስየፍ እዩ። ጽባሕ ሶኒ ክስየፍ እዩ። ምኽንያቱ በዓል ኮይኑ ኣሎ። በዓል ስለ ዝኾነ ኣብ እዋን በዓል ከምኡ ክገብር እቲ ህዝቢ እውን ባህ ክብሎ ስለ ዘይክእል እቲ በዓል ይሕልፍ እሞ ጽባሕ ግን ክስየፍ እዩ። ክትስየፍ ኢኻ እናተባህለ ኣብ ናይ ሞት ሮል ከሎሲ ከመይ ገይሩ ክድቅስ ይኽእል? ዋ ደቂሱ እኳ እዩ ዝብለና። ደቂሱ። ዋ ክመውት ኮይነ እሞ ኣነ ብፍርሒ ከመይ ጌርካ ትድቅስ እስኪ ንገሩኒ። ናይ ሞት ሓይሊ ከቢድ እዩ። ክትመውት ኢኻ፣ ዋ ከቢድ እዩ። እዚ ሰብ እዚ ግና እንታይ ገይሩ ብለና? በዚ ሰንሰለት፣ በዚ ሰንሰለት፣ በዚ መቑሕ፣ ኣብ መንጎ ክልተ ወተሃደራት። እዚ እንታይ ገይሩ ብለና? ደቂሱ። ደቂሱ እስኪ በሉ። በቃ ዝደቀሰ ሰብ ምስ ኣምላኽ ጉዳይ ኣለዎ። ዕረፍ በል፣ ሽቡር ኣይትኹን። ስቕ ኢሉ ገለ ሰብ ርኢኹም ዶ ኣለኹም? ሞሽኳት ሰብ ትፈልጡ ዶ? ውው ተበለው። ፈራሕ። ጅግና ተደኣ ሰብ ክነግረኩም ምልክቱ። ጅግና ተደኣ ኮይኑ፣ ኦኬ፣ ብእንስሳታት ንመስሎ። በዓል ዝብኢ፣ ኣዛብእ፣ በዓል ውኻርያታት፣ በዓል ካልኦት እንስሳታት ዘሰንብድ ነገር ክሰምዓ ከለዋ ብርክክ ወይ ናይ ተጠንቀቕ ገለ ክሕዛ ባህሪ ኣለወን። ወኻርያ ንርአ። ዝኾነ እምኒ ደርቢ ኢላ ንወኻርያ። ቦሽኮት እያ ትብል። ፈራሕ እያ። ንኣንበሳ እምኒ ደርቢሉ፣ እናኸደ ከሎ እምኒ ደርቢሉ፣ ከምዚ ኢሉ እዩ ዝጥምተካ። ሰላም ነው ኢልካ እዩ ዝሓልፍ። ክበልዖ ዝኽእል እንተ ደኣ ኮይኑ በሊዕዎ ኣሎ፣ እንተዘይኮይኑ ግን ከምዚ ኢሉ እዩ ዝጥምተካ እምበር። ጻድቕ ከም ሽደን ኣንበሳ እንታይ ይገብር ብለና? ንገሩን እስኪ። ጻድቕ ከም ሽደን ኣንበሳ ይተብዕ፣ ረሲእ ግና ዝጎዮ ዘይብሉ እንታይ እዩ? ሃዳሚ፣ መሽኳት። ሃዳሚ። ጻድቕ ግና ናይ እግዚኣብሔር ትብዓት ኣሎ። መንፈስ ፍርሃት ኣይተቐበልክን፣ መንፈስ ፍርሃት ኣይተቐበልካን። መንፈስ ትብዓት ንክርስቶስ ምስ ተቐበልካዮ፣ ምስኡ ኣብ ውሽጥኻ ዝነብር ናይ እግዚኣብሔር ክብሪ ኣሎ። ምስቲ ክብሪ ክትሰማማዕ ከለኻ፣ ከም ሽደን ኣንበሳ ትኣቱን ትወፅን እምበር፣ ከም ሓደ ፈራሽ ከምዚ ከምዚ ኣይትብልን ኢኻ። ኢየሱስ ክርስቶስ ጎይታ እዩ። እዚ ሰብ እዚ እምበኣር ናይ እግዚኣብሔር ዕረፍቲ፣ ክትመውት ኢኻ እናተባህለ ደቂሱ ኣሎ። የዕሪፉ ኣሎ። እግዚኣብሔር ይመጽእ እዩ። ነቲ ሰብ ድማ እንታይ ይገብሮ እግዚኣብሔር? ዕረፍቲ ይመልኦ እዩ። እቲ መልኣኽ እግዚኣብሔር እንታይ ክገብሮ ከሎ? ክዳንካ ምለስ፣ ተቓጠቕ እናበለ ከውጽእ ከሎ ንርኢ። ስለዚ ሎሚ ሓደ ነገር ክጽልየልኩም እየ። ናይ እግዚኣብሔር ሰላም ኣብ ውሽጥኹም፣ ኣብ ግዳምኩም፣ ኣብ ቤትኩም፣ ኣብ ሓዳርኩም፣ ኣብ ናብራኹም፣ ኣብ ውሉድኩም፣ ናትኩም ኣብ ዘበለ ኩሉ ከም ዝረምሰስ ኮይኑ ናይ እግዚኣብሔር ሰላም ኣብ ቤትኩም ይዕዘዝ። ዝክሩ፣ ጎይታ ኢየሱስ ክርስቶስ ነቶም ዝፈርሁ ዝጃጀው እንታይ ኢልዎም መሲልኩም? ሰላም ንዓኹም ይኹን፣ ሰላመይ ይህበኩም ኣለኹ፣ ሰላመይ ድማ ሓድገልኩም ኣለኹ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ህዝቢ መለለዩ ውሽጡ ሰላም ክገብር ኣሎ። እቲ ሰላም ድማ ብምርዳእና ኢና ነዕብዮ። ኣምላኽ ዓብይ ስለ ዝኾነ ብተረዳእናዮ ቁጽሪ ውሽጥና እናሃደ እዩ ዝኸይድ። ብዘይ ፍቓዱ ሓደ ነገር ክኸውን ከም ዘይክእል እናተረዳእና እናዓመቑና ክንዓመቕ ከለና ውሽጥና እናተሓለወ እዩ ዝኸይድ። ክብሪ ንየሱስ ይኹን። ሰላም። ስለዚ እግዚኣብሔር ኣምላኽ ሰዓቱ ኣኺላ ኣላ። እምበኣር እግዚኣብሔር ኣምላኽ መልኣኹ ልኢኹ ናብቲ ጴጥሮስ ተኣሲርዎ ዘሎ ስፍራ መጺኡ ኣሎ። መልኣኽ እግዚኣብሔር ምስ ጴጥሮስ ክዛረብ ምስ ጀመረ፣ ጴጥሮስ ድማ ነቲ ዘረብኡ ክእዘዞ ምስ ጀመረ፣ ክሰምዖ ምስ ጀመረ፣ ሕራይ ኢሉ ክሰማማዕ ምስ ጀመረ ይብለና። እቲ ሰንሰለት ካብ ኢዱ እንታይ ገይሩ ይብለና? ካብ ኢዱ ረጊፉ ይብለና። ይገርመኩም እዩ፣ ይሓልም ዘሎ ክሳዕ ዝመስሎ፣ ክሳብ ደገ፣ ክሳብ ግዳም፣ ክሳብ ኔው፣ ኩሉ ማዕጾታት ክሳዕ ዝሓልፍሲ፣ እዚ ሰብኣይ እዚ ዝሓልም ዘሎ ወይ ከዓ ገለ ራእይ ዝርኢ ዘሎ ክሳዕ ዝመስሎ፣ ሓላሚ ገይሩ እግዚኣብሔር ኣምላኽ ክሳዕ ዘርእዮ፣ ኩሉ እቲ መልኣኽ ዘዝኣዘዞ ክገብር ከሎ ንርኢ። እግዚኣብሔር ናብቲ ዘለኻዮ ስፍራ ክመጽእ ከሎ ዝኸውን ነገር ሰንሰለት እዩ ካብ ኣእጋርካ ዝረግፍ፣ ሰንሰለት ካብ ኣእዳውካ ረግፍ። ከይትዓይ፣ ከይትጎይ፣ ከይትሰርሕ፣ ከይትተግእ፣ ንኣምላኽ ከይትውፈ፣ ኣብ ቅድሜኻ፣ ኣብ ዙርያኻ፣ ኣባኻ ዝኾነ ይኹን ሕልኽላኽ ክገብር ዝመጽእ ዘበለ እግዚኣብሔር ኣምላኽ ህላውነቱ ኣብ ቤትካ ኣባኻ ክገልጽ ከሎ መጀመርታ ዝኸውን ሰንሰለት እዩ ይራገፍ። ከም ናይ ጴጥሮስ ሰንሰለት፣ ፊዚካል ሰንሰለት፣ ዝርምሰስ ሰንሰለት ደይ ክኸውን ይኽእል እዩ። ዘይረአ ሰንሰለት ግና ብናይ እግዚኣብሔር ህልውና ስምዒ፣ ሓዊ ንስምዒ ከም ዘምክኾ እንታይ ክገብር ይጅምር? እቲ ማእሰርቲ ዘበለ ምንሕንሕ እንዳበለ ክረግፍ ይጅምር። ናይ እግዚኣብሔር ህልውና ክመጽእ ከሎ፣ እግዚኣብሔር ገዛእ ርእሱ ኣብ ጉዳይካ፣ ኣብ ነገርካ ክገልጽ ከሎ፣ ሰንሰለታት ጭዋሕዋሕ ዝብል፣ ዘሰንብድ፣ ዘፍርሕ፣ ዘጨንቕ ድምጺ ዘለዎም ሓሸውሸው እንዳበሉ ክረግፉ ይጅምሩ። ኢየሱስ ጎይታ እዩ። ኣሜን ኣይትብልን ዲኻ? ሃሌሉያ። ናይ ታምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ኣምላኽካ ናይ ተኣምራት ኣምላኽ እዩ። ክመጽእ ከሎ፣ ናብ ጉዳይካ ክመጽእ ከሎ፣ ናብታ ጨኒቕካ ዘሎ ክመጽእ ከሎ፣ ራ ምልክቱ ሰንሰለት ዘበለ ፋሕ ፋሕ እዩ ዝብል። ለኹም ጳውሎስን ሲላስን ብሰንኪ እቲ ሒዞሞ ዘለዉ ናይ ወንጌል ዕዮ ክስደሩ ምስ ጀመሩ፣ ክግረፉ ምስ ጀመሩ፣ ክኣስርዎም ምስ ጀመሩ፣ ኦ ናይ ተኣምራት ኣምላኽና ሃይ ዘምልኽ እናበሉ ክዝምሩ ከለዉ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ህልውና ነታ ቤት መልኣ። እግዚኣብሔር ክመጽእ ከሎ ንሪኦ። እግዚኣብሔር መጺኡ ስቕ ኣይበለን። ምስ መጸ ሰንሰለት ካብ ኣእዳዎም ክረግፍ ከሎ፣ መሰረት እታ ቤት እኳ ክነቓነቕ ክሳዕ ዝኽእል ኣንቀጥቂጡ ማሰርቶም ክብንጥስ ከሎ ንርኢ። The same thing፣ እግዚኣብሔር ኣብ ዘመንና ኣይተለወጠን። ዘጨንቐካ፣ ዘብለካ፣ ዝጎተካ፣ ዝሕዘካ ነገር ኣሎ። ናይ እግዚኣብሔር ህልውና ክመጽእ ኣሎ። ኣብቲ ናይ እግዚኣብሔር ህልውና እንታይ ዝኸውን መሲልኩም? ሓርነት እዩ ዝዓቢ ማለት እዩ። ሎሚ ሰብ ብዝተፈላለየ ሰንሰለታት፣ ገሊኡ ብወልፊ ተኣሲሩ ኣሎ፣ ገሊኡ ብገለ ብሓጢኣት ተኣሲሩ ኣሎ፣ ገሊኡ ብዝሙት፣ ገሊኡ ብሓሶት፣ ገሊኡ ብወረ። ብዙሕ ኣግማድ እዩ ዘለዎ ዲያብሎስ። ናይ እግዚኣብሔር ህልውና ምስ መጸ ኩሉ በናጢሱ እዩ ዝድርብዮ። ኢየሱስ ጎይታ እዩ። ሰንሰለት ወዲቑ። ካልእ እግዚኣብሔር ምስ መጸ ዝኾነ ነገር ተደኣ ኣሎ፣ ኣብታ ማሕበር ምግራም እዩ ኮይኑ። ምግራም እስኪ በሉ። ምግራም በሉኒ። ተደኒቖም። ጴጥሮስ ተደኒቑ፣ እቶም ብዛዕባ ጴጥሮስ ዝጽልዩ ዘለዉ ድማ ተደኒቖም። ረይ ከመይ ኮይኑ መሲልኩም? እቲ መልኣኽ ክሳብቲ ከውጽኦ ዝግባእ ንጴጥሮስ ምስ ኣውጽኦ፣ መንገድኻ ቀጽል ምስ በሎ፣ እቲ መልኣኽ ድማ ካብ ቅድሚ ምስ ተሰወረ፣ ጴጥሮስ ናብቶም ብዛዕባኡ ዝጽልዩ ዘለዉ፣ ናብ ቤት ማርያም፣ ናብ ናይ ዮሃንስ፣ ናብ ናይ ማርቆስ ኣዲኡ ኣብኡ እዮም ዝእከቡ ነይሮም። ናብኡ ከይዱ ኳሕኳሕ ምስ ሰበለ፣ ሓንቲ ካብቶም ዝጽልዩ ዝነበሩ ሮዳ፣ እታ መንእሰይ መጺኣ ነቲ ዝተኳሕኩሐ ማዕጾ ምስ ከፈተቶ፣ "መን ኢኻ?" It's obviously conversation ኣሎ። "መን ኢኻ ትኳሕኩሕ ዘለኻ?" "ኣነ ጴጥሮስ እየ" ምስ በላ፣ እቲ ቀዳዲማ ኣይከፈተቶን። ጴጥሮስ ክንዲ ማዕጾ ትኸፍት፣ ካብቲ ምግራም ዝተላዕለ፣ "ኣሕዋተይ፣ እዚ ትጽልይዎ ዘለኹም ጸሎት ኢሚዲየትሊ እግዚኣብሔር መሊስልኩም ኣሎ። እንታይ ኮይኑ እቲ ቆልዓ? እንታይ ኮይኑ ንገርና?" ጴጥሮስ፣ እቲ ብዛዕባኡ ንጽሊ ዘለና ሰብኣይ ኣብ ኣፍ ደገ ኣሎ። መልሲ ጸሎትካ ኣብ ኣፍ ደገ ኣሎ። እንታይ ክትዛረብ ዘለኹ? እዚኣ ደሓን ድያ? እብለኩም ኣለኹ፣ መልሲ ጸሎትካ ኣብ ኣፍ ደገ ኣሎ። ኣሜን እስከ በልኒ። መልሲ ጸሎትካ ኣብ ኣፍ ደገ ኣሎ። እግዚኣብሔር ኣምላኽ ድምፂ ጸሎትካ ሰሚዕዎ እሞ ኣይትፍራህ ከም ዝበሎ እግዚኣብሔር፣ the same thing፣ እግዚኣብሔር ድምፅኹም ሰሚዕዎ ኣሎ። መልሲ ጸሎትኩም ጴጥሮስ ዝበሃል ናይ እግዚኣብሔር ሰብ ኣብ ኣፍ ደገ ኣለኩም። ሎሚ ብዛዕባ ምንታይ ኢልኪ ትኾኒ? ሎሚ ብዛዕባ ምንታይ ጸሊኻ ትኸውን? ሎሚ ብዛዕባ ምንታይ ኣብ ቅድሚ እግዚኣብሔር ግዜ ወሲድካ ትኸውን? ሎሚ ብስራት ንዓኻ፣ መልሲ ጸሎትካ ኣብ ኣፍ ደገ ኣሎ። ብዛዕባ ውሉድካ ጸሊኻ፣ ብዛዕባ ቤትካ ጸሊኻ፣ ብዛዕባ ማሕበር ጸሊኻ፣ ብዛዕባ ስራሕካ ጸሊኻ፣ መልሲ ጸሎትካ ኣብ ኣፍ ደገ ኣሎ። ምኽንያቱ ሓንቲ ቃል ኣብ ኣንደበትካ ከላ ንሓሳባት ልብኻ ዘንብብ ዝፈልጥ እግዚኣብሔር ኣብ ዙፋኑ ስለ ዘሎ ጸሎትካ ተሰሚዑ እዩ። ጸሎቱ ከም ዝተሰምዐ ሰብ ኮይንኩም ኣሜን በሉኒ። ኣሜን በሉኒ እስኪ። ንምንታይ መሲልኩም? እግዚኣብሔር ክንኣምኖ ከለና ንእምነትና እግዚኣብሔር የኽብሮ እዩ። እግዚኣብሔር ዝሰምዕ ኣምላኽ ስለ ዝኾነ፣ ክንጽውዖ ከለና ዝሰምዕ ስለ ዝኾነ መልሲ ኣለዎ። ክብሪ ንየሱስ ይኹን። ኣሜን ዶ ክሰምዕ? ሃሌሉያ። ኣገሪሙ፣ ኣገሪሙ። ምኽንያቱ ሰንቢዶም ኣለዉ። ያዕቆብ ተሰሊፉ ሂቡ ኣሎ። ነዚ ሰብኣይ እዚ መዓልቱ ድማ ኣኺላ ኣላ። እቲ ጸሎቶምሲ ብመጠን እቲ ሰዓታት ዝቐረበሲ ብመጠኑ እንታይ ኮይኑ ኣሎ? ብመጠኑስ ዕምቆት ዘለዎ ኮይኑ ኣሎ። ኣብ ኣምላኽ ይልምኑ፣ ኣብ ኣምላኽ ይብሉ። ሕጂ ግና ሰዓት መጽያ። እግዚኣብሔር ድማ ዝዛረበሉ ሰዓት መጽዩ። እግዚኣብሔር ድማ ብስራት ዝብለሉ ሰዓት መጽዩ። እግዚኣብሔር ድማ እንሆ ደቀይ ድምጽኹም ሰሚዐ መጽየ ኣለኹ ዝብሎም ሰዓት ድማ መጽዩ። ጴጥሮስ ተገሪሙ። ሎሚ ንጴጥሮሳት መልእኽቲ ኣለኒ፣ ንበዓል ሮዳታትን ከምኡ ምስኦም ዝጽልዩ ሰባት ድማ መልሲ ኣለኒ፣ ጸሎት፣ መልእኽቲ ኣለኒ። ጴጥሮሳት ኣብ ኦሮማይ እንተ ደኣ ሃልዮም፣ ሎሚ ንጴጥሮሳት ብስራት ኣለዉ። ናይ እግዚኣብሔር መልኣኽ መጺኡ እንታይ ማሕትም ዝፈትሕ፣ መቑሕ ዝሰብር፣ እግዚኣብሔር ጣልቃ ዝኣቱ ኣምላኽ ስለ ዝኾነ፣ ጴጥሮሳት ብኡ ኣይከዱን እዮም። ጴጥሮሳት ስራሕ ኣለዎም። ጴጥሮሳት ዝምልእዎ ነገር ኣለዎም። ጴጥሮሳት ዝሰርሕዎ ነገር ኣለዎም። ጴጥሮስ ሽዑ ክመውት ኣይግብኦን እዩ። ናይ ሰማይ ስራሕ ስለ ዘለዎ፣ ኣብ ሰማያት ክገብሮ ዘለዎ ኣሳይመንት ስለ ዘለዎ፣ ኣብ መንጎ ክቁጽዕ ኣይከኣልን እዩ። ስራሕ ስለ ዘለዎ እግዚኣብሔር ግድን ከናግፎ፣ ግድን ከውጽኦ፣ ግድን ድማ ንጸላእቲ ከሕፍሮ ኣለዎ። ሎሚ ኣብ ዝተፈላለየ ስፍራታት ጴጥሮሳት ተኣሲሮም ይኾኑ። ኣብ ዝተፈላለየ ስፍራታት ጴጥሮሳት ብብዙሕ ሽግር ይሓልፉ ይኾኑ። ክቁጸዩ ግን ኣይከኣሎምን እዩ። እግዚኣብሔር ስራሕ ኣለዎ ብኣኻ። ብኣኻ ክፍጽሞ ዘለዎ ነገር ኣለዎ። ብኣኻ ክገብሮ ዘለዎ ነገር ኣሎ። ብኣኻ ክሰርሖ ዘለዎ ነገር ኣሎ። ኣብ ቤትኪ ብኣኺ ክስራሕ ዘለዎ ነገር ኣሎ። ኣብ ማሕበር ኣምላኽ ብኣኻ ክስራሕ ዝኽእል ነገር ኣሎ። እታ ትጽሊ ዝነበረት ማሕበር ድማ ሎሚ ድማ ንምስጋና ኣፋ ትኸፍተሉ ሰዓት እዩ። ሮዳ ብምግራም ትግረመሉ። ምስኣ ዝጽልዩ ዘለዉ ሰባት ብምግራም ዝግረምሉ ግዜ ድማ ኮይኑ ኣሎ። ሃሌሉያ! ኩሉ ግዜ ብኽያት የለን። ኩሉ ግዜ እህ የለን። ኩሉ ግዜ ምብካይ የለን። ኩሉ ንብዓትና ዝድረዘሉ ጭልፉ ኣኪቡ ናብ ምግራም ዘብጽሓሉ ግዜ ድማ ኣሎ። ክሳዕ መዓስ እየ ከምዚ ኢለ ዝጽሊ ኢልኪ ትኾኒ ኢኺ። እግዚኣብሔር ናይ ብስራት ዘበን ኣብ ኣፍ ደገ ኣቐሚጡ ኣሎ። ናይ ብስራት፣ ናይ ምብጻሕ ግዜ ትፈልጡ ዲኹም? እግዚኣብሔር ዝበጽሕ ኣምላኽ እዩ። ብውልቅና ይኹን፣ ብሃገር ደረጃ ይኹን፣ በቲ ኣምላኽ ደረጃ ይኹን ዝበጽሕ ኣምላኽ እዩ። እግዚኣብሔር ክበጽሕ ከሎ ዕረፍቲ ኣብ ህዝቡ። ታንክ ዩ ጆን ሃወይ። ኢየሱስ ክርስቶስ ጎይታ እዩ። ሓደ ወዳ ዝነበራ ሰበይቲ፣ እቲ መንእሰይ ወዳ ሞይቱ። ሞይቱ። ሰብ ምስ ሞተ፣ ከምቲ ዝግበር፣ ኣብ ቀረዛ ገይሮም እናኸዱ ከለዉ፣ የሱስ ወዲ ኣምላኽ ግን ኣብቲ ጎደና ኣሎ። የሱስ ወዲ ኣምላኽ እስኪ በሉ። የሱስ ወዲ ኣምላኽ፣ እቲ ደንጋጺ፣ እቲ ምሕረተኛ፣ እቲ ንሰብ ዝርሕርሕ፣ እቲ ስብራት ሰብ ዝርኢ ጎይታ ግና ኣሎ። ነቲ ቃሬዛ ጠጠው ኣብልዎ ኢሎም። ናበይ ጠጠው ክነብሎ? ጠጠው ኣብሎ። የሱስ ወዲ ኣምላኽ ናይታ ሰበይቲ ምረት ርእዩ፣ ናይታ ሰበይቲ ብኽያትን ሓዘን ርእዩ፣ ነቲ ቃሬዛ ክትንክፎ ከሎ፣ "ኣታ ጎበዝ፣ ተስእ! ተስእ!" ድምፁ ዘይሰምዕ ሞት የለን። ንድምፁ ዘይእዘዝ ኣኽራን የለን። ንድምፁ ዘይእዘዝ ኩነታት የለን። እቲ ጎበዝ ደቂሱ ከም ዝነበረ ክሳዕ ዝመስል ብድድ። ኣሜን ዶ ክሰምዕ? እዚ ናይ እግዚኣብሔር ምብጻሕ እዩ። ብኣጋጣሚ ናብ መቓብር እናኸደት፣ ናብ ጉድጓድ እናኸደት፣ ናብ ኦሮማይ እናኸደት፣ ብሓዘን እናተወቕዐት፣ የሱስ ወዲ ኣምላኽ ግና ኣብቲ ናታ ኩነታት ክመጽእ ከሎ፣ ክበጽሓ ከሎ ኣምላኽ፣ ክበጽሓ ከሎ ሓዘና ናብ እልልታ ክቅየር ከሎ፣ ሓዘና ናብ ወኻዕታ ክቅየር ከሎ፣ እግዚኣብሔር ክበጽሕ ከሎ ነገርካ እዩ ዝቕይሮ። እግዚኣብሔር ክበጽሓካ ከሎ ሓዘንካ እዩ ዝገፎ። ኢየሱስ ክርስቶስ ጎይታ እዩ። ስለዚ እዞም ሰባት እዚኣቶም ኣብ ውሽጢ ፍርሃት ከለዉ እግዚኣብሔር ኣምላኽ ከም ዝበጽሖም፣ እግዚኣብሔር ኣምላኽ ክመጽእ ከሎ ድማ ታሪኽ ከም ዝልወጥ ከምኡ ለዊጥሎም። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። መጨረሻ ዝኸውን እግዚኣብሔር ክመጽእ ከሎ ስቕ ኣይብልን እሞ ንጸላእቱ ክቐጽዕ እዩ። ናይ ሰብ ጸላኢ የብልናን። ናይ ሰብ ጸላኢ ዝበሃል የብልናን። ሰብ ብሩኽ፣ ሰብ ምሽኪን እንታይ ገይሩ? ክሳዕ ዝተረድኦ፣ ከይተረድኦ ምናልባሽ፣ ግን ብሓፈሻ ናይ ሰብ ጸላኢ የብልና። ኣምላኽ ንሰብ ስለ ዘይጸልእ። ክብሪ ንየሱስ ይኹን። ንጸላእትና እኳ ክነፍቅሮም እኳ እግዚኣብሔር እንታይ ገይሩና እዩ መሲልኩም? ኣዚዙና እዩ። ግን እዚ ሰብ እዚ፣ እዚ ደመኛ ሰብ እዚ ንኣምላኽ ድማ ክብሪ እኳ ዘይህብ፣ እቶም ሰባት እኽሊ ካብኡ ይቕበሉ ስለ ዝነበሩ፣ መግቦም ካብኡ ይቕበሉ ስለ ዝነበሩ፣ በቃ ድማ ሓደ ግዜ ገጹ ጸዊጉሎም ስለ ዝነበረ፣ በቃ ብገለ ቢሎም ብግቦ ወልዲ ግቦ ገይሮም ግን ናብ ዕርቂ ክመጹ እቲ ኩነታት ስለ ዝተፈጥረ፣ ኣብ ዝፋኑ ምስ ተቐመጠ ክዛረብ ምስ ጀመረ፣ "ዋ! እዚ ሰብ ኣይኮነን ዝዛረብ ዘሎ፣ እዚ ኣምላኽ እዩ" ክብሎ ምስ ጀመሩ፣ ልቡ ከም ባላንቺና ክንፋሕ፣ ክንፋሕ፣ ክንፋሕ። እቲ ክብሪ ክወስዶ ምስ ጀመረ፣ ክሰትዮ ምስ ጀመረ፣ ኣምላኽ ንኽብሩ ዝትንክፈሉ ሰብ ኣይድልን እዩ፣ ኣይፈጥን። መልኣኽ እግዚኣብሔር ድማ ቀዝፎ ከሎ ንርኢ። ኣምላኽ ክትስእ ከሎ ኣሕዋተይ፣ ጸላእትና ናብ ሕፍረት እዮም ዝወድቁ። ናብ ሕፍረት እዮም ዝወድቁ። ጸላኢ ቤት ኣምላኽ ምውዳቑ ኣይተርፎን እዩ። ጸላኢ ዕዮ ኣምላኽ ምውዳቑ ኣይተርፎን እዩ። ጸላኢ ስራሕ ኣምላኽ ምውዳቑ ኣይተርፎን እዩ። ክብሪ ንየሱስ ይኹን። ውግእና ዝዋጋእ እግዚኣብሔር ኣብ ዝፋኑ ስለ ዘሎ፣ ብዘየገድስ ንሓልፎ ኩነታት፣ ብዘየገድስ ክሳዕ ዝጸበበ ይጽበብ፣ እግዚኣብሔር ኣምላኽ ክትስእ፣ ተሲኡ ድማ ስርሑ ክሰርሕ። ርኢኹም እንታይ ኢሉ መጽሓፍ ቅዱስ? ኣምላኽና ይመጽእ እሞ ስቕ ኣይብልን፣ ኣብ ቅድሚኡ ዝባላዕ ሓዊ ኣሎ ኢሉ። ዝባላዕ ሓዊ ኣሎ። በቲ ሓዊ ንጸላእቱ ዝብቀል ኣምላኽ ስለ ዝኾነ፣ ጸላእቲ ወንጌል ክሳዕ ዘይተመልሱ ኣብ ትሕቲ ናይ እግዚኣብሔር ቁጥዓ እዮም ዝነብሩ። ኣምላኽ ብኸምዚ ነታ ማሕበር ክጣበቕ ከሎ፣ ነታ ማሕበር ድማ ኣምላኽ ክሕልዋ ከሎ፣ ነታ ማሕበር ድማ ብኸምዚ ክድብስ ከሎ ንርኢ። ጴጥሮስ ወጺኡ ከምቲ ንፈልጦ ብዙሕ ዓበይቲ ስራሓት ናይ እግዚኣብሔር ክሰርሕ ከም ዝኸኣለ ንርኢ። ስለዚ ኣምላኽና ይመጽእ፣ ስቕ ድማ ኣይብልን እዩ። ኢየሱስ ጎይታ እዩ። ንጸሊ። ሃሌሉያ። ሃሌሉያ። ሓንሳብ ክንጽሊ ኢና። እግዚኣብሔር ይመስገን። ከምታ ማሕበር ትጽልዮ ዝነበረት ሎሚ ክንጽሊ ኢና። እግዚኣብሔር ይባረኽ። ስለ ህዝቢ እግዚኣብሔር፣ ስለ ኣገልገልቱ እግዚኣብሔር፣ ብመከራ ስለ ዝሓልፉ ህዝብታት፣ ብመከራ ስለ ዝሓልፉ ኣገልገልቲ፣ ብመከራ ስለ ዝሓልፍ ሕብረተሰብ ክንጽሊ ኢና። እግዚኣብሔር ይመስገን። ካብ ዘለኹም ክትስኡ ክሓተኩም እየ። ጎይታ ይባረኽ። ሓንሳብ ጸልዩ። ከምታ እታ ማሕበር ድማ ትጽሊ ከም ዝነበረት፣ መሰረት ናይታ ማሕበር ጸሎት ከም ዝነበረ ሓንሳብ ጸልዩ። እግዚኣብሔር ይመስገን። ጣልቃ እተው እግዚኣብሔር ክንብሎ ኢና። ሃሌሉያ። ሃሌሉያ። ኣብ ማሕበርካ ብኽብርኻ ተግሃድ። ኣብ ማሕበርካ ብኽብርኻ ምጻእ። ኣብ ቤት ኣምላኽ ብኽብርኻ ምጻእ። እግዚኣብሔር ኣምላኽ ሓይልኻ ይግሃድ፣ ጉልበትካ ይግሃድ፣ ናይ መንፈስካ ክብሪ ይንቀሳቐስ። ከምቲ ኣብታ ማሕበር ድማ ዝገበርካዮ ሎም ድማ ኣብ ማእኸልና ከምኡ ግበር እግዚኣብሔር ኣምላኸ። ህልውናኻ ይግሃድ። ከቢድካ ረዚንካ ተረኸብ እግዚኣብሔር ኣምላኸ። ኢድካ ዘርግሕ ክንብሎ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ሎሚ ሓደ ነገር ለምኑ። እግዚኣብሔር ይመስገን። ናይ ጸሎት መንፈስካ ሃበኒ በልዎ። እግዚኣብሔር ይመስገን። ናይ ጸሎት ሓይሊ ምልኣና በልዎ። ሃሌሉያ። ናይ ጸሎት ክብሪ፣ ናይ ጸሎት ቅብኣት ይምጻእ ኣብ ልዕለይ በልዎ። ሃሌሉያ። ስለ ማሕበር ክጽሊ፣ ስለ ቤትካ ክጽሊ፣ ስለ ህዝበይ ክጽሊ፣ ስለ ናተይ ዘበለ ክጽሊ፣ ስለ ኣብ ናይ ወንጌል ዕዮ ምስፋሕፋሕ ክጽሊ እግዚኣብሔር ሓይልኻ ምልኣኒ በሎ። ኣብቲ ናይ ውሽጢ ሰብኩም ብሓይሊ መንፈሱ ክትብርትዑ ጸልዩ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታውና ንግዝኣካ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታውና ንግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ። ዘምርዎ፣ እግዚኣብሔር ይመስገን። ንሰግደልካ ብፍታውና ንገዝኣካ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታውና ንገዝኣካ። ሃሌሉያ። ኣምላኽና እግዚኣብሔር ነመስግነካ ኣለና። ከማኻ ስለ ዘየሎ ተመስገን። ንዓኻ ዝመስል ስለ ዘየሎ ሽምካ ይባረኽ። ከምቲ ኣብታ ቀዳመይቲ ማሕበር ድማ እግዚኣብሔር ኣምላኸ ንህዝብኻ ስለ ዘለዓዓልካዮ፣ ኣብ መንጎ ኩነታቶም ድማ ጣልቃ ኣቲኻ ተኣምራት ስለ ዝገበርካ፣ ሎሚ ድማ እግዚኣብሔር ኣቦ ኣባና ከምኡ ስለ ዝኾንካ፣ ሎሚ ሰንሰለታት ዘበለ ክራገፍ በኢየሱስ ስም ይጸሊ ኣለኹ። ኣብ ጭንቀት ዘላ ነፍሲ በኢየሱስ ስም ምፍታሕ ክኾነላ ይጸሊ ኣለኹ። ኣብ ሓዘን ዘላ ነፍሲ ምፍታሕ ክኾነላ ይጸሊ ኣለኹ ብኢየሱስ ክርስቶስ ስም። እግዚኣብሔር ኣምላኽ ኣብ ድንግርግር ዝኣተወት ነፍሲ፣ እግዚኣብሔር ኣምላኽ ኣብ ኣፍ ሞት ኮይና፣ እግዚኣብሔር ኣምላኽ ብተስፋ ምቑራጽ ዝተወቕዐት ነፍሲ በኢየሱስ ክርስቶስ ስም ምፍታሕ ክኸውን ይጸሊ ኣለኹ። እግዚኣብሔር ኣምላኸ፣ ሎሚ ናይ ሞት ሓይሊ እግዚኣብሔር ኣምላኸ ካብ ጸላኢ ዝውርወር ዘበለ ፍላጻታትን መውጋእትን ዘበለ ኣምላኸ ክሰባበር በኢየሱስ ስም ይጸሊ ኣለኹ። ንኸውሒ ሃሸምሸም ተብል ብቓልካ እግዚኣብሔር ኣምላኸ፣ ሓዊ ንቐሸም ከም ዘንድዶ ሎሚ ብየሱስ ክርስቶስ ስም ክነድድ ዝግብኦ ካብ ህዝብኻ ይንደድ። ዝቃወም ዘበለ በኢየሱስ ስም ይራገፍ። ዝኽልክል ዘበለ በኢየሱስ ስም ይራገፍ። ተጽዕኖ ዘበለ በኢየሱስ ስም ይራገፍ። ህዝብኻ ካብ ክብሪ ናብ ክብሪ እግዚኣብሔር ኣምላኸ፣ ህዝብኻ ካብ ተኣምራት ናብ ተኣምራት እግዚኣብሔር ኣምላኸ እናወፀ ክወፅእ እግዚኣብሔር ኣምላኸ ነጋዶይ ከም ናይ ኢሮብ ትገብሮ ኣብቲ በሪኽ ቦታይ ክመላለስ እየ ከም ዝበለ፣ ሎሚ ብየሱስ ክርስቶስ ስም ኣጋር ህዝብኻ ከተፍጥን በኢየሱስ ስም ይጽሊ ኣለኹ። ሰማያዊ ኣቦ፣ ኣብ ነፍሲ ወከፍ ኩነታት ጣልቃ እናኣተኻ ዕረፍቲ ክትእውጅ ኣምላኸ፣ ሰላም ንዓኹም ይኹን ከም ዝበልካዮም ጎይታ ኢየሱስ፣ ሎሚ ሰላምካ ኣብ ነፍሲ ወከፍ ሰብ፣ ኣብ ኩነታት ሰብ ክመጽእ ብኢየሱስ ክርስቶስ ስም ይጽሊ ኣለኹ። ወኣምላኽ ሰማይ ኣብ ቤትካ ክበር። ስለ ዝነበረና ግዜ ተመስገን። ስለ ኩሉ ኩነታትና ተመስገን። እስኻ ዓብዪ ኣምላኽ ስለ ዝኾንካ፣ ኣምላኸይ ምሳና ስለ ዝኾንካ፣ በዚ ደስ ይብለና ኣሎ እሞ ተባረኽ። ኩሉ ክብሪ ንስኻ ውሰዶ። ዓብዪ እልልታን ጭብጨባን ነዚ ኣምላኽ ዝሃቦ እግዚኣብሔር ይመስገን። ሃሌሉያ። እግዚኣብሔር ኣብዚሑ ይባርኽኩም። ሃሌሉያ።